ሰላም ክቡራትን ክቡራንን ተኸታተልትና ንሕጂ ብዜናዊ ምዕባለታት ናይ ከባቢና መፂናኩም ኣለና። መጥቃዕቲ ጅቡቲ ኣብ ክልል ዓፋር ኢትዮጵያ መብጻሕ ሙሳፋኪ ናብ ኤርትራ ጻዕዳ ሓሶት ዶክተር አብይ ኣሕመድ ዓሊ ዝብል ኣርእስቲ ናባኹም ከነቐርብ ኢና። ነዝን ከምዚ ዝኣመሰለን ዝተፈላለዩ ዜናታትን ፖለቲካዊ ትንታነታትን ንምክትታል ሳብስክራይብ ክትገብሩ ንዕድመኩም። ኣብ ደቡብ ጅቡቲን ኢትዮጵያን ናይ ድሮን መጥቃዕቲ ከም ዝተኻየደ ይግለጽ ኣሎ። እዚ ብድሮን ዝተኻየደ መጥቃዕቲ ድማ ኣብ ልዕሊ ንጹሃን ሰላማውያን ሰባት ጉድኣት ከም ዘውረደ ብዙሓት ሰባት ይጠቕሱ። ገለ ሰባት ድማ እቶም ብድሮን ዝተጠቕዑ ሰባት ሰላማውያን ሰባት ዘይኮኑ ንዑመር ገለ ዝቃወሙ ዕጡቓት ሓይልታት ዓፋር ምዃኖም ይገልጹ ኣለዉ። እቲ ዝወሃብ ዘሎ ቁፅሪ ዝተፈላለየ ቁፅርታት እዩ። ካብ 10 ክሳብ 15 ዝኾኑ ዝተፈላለዩ ሰባት ከም ዝተቐትሉ ከምኡውን ካብ 4 ክሳብ 5 ዝኾኑ ሰባት ድማ ከቢድ መጉዳእቲ በፂሕዎም ኣብ ሆስፒታል ተዓቒቦም ከም ዘለዉ ይግለጽ። እዚ ዝተኻየደ መጥቃዕቲ እዚ ብዙሓት ምስ ምጥሓስ ልዕላውነት ኢትዮጵያ ምትእስሳር ኣለዎ ኢሎም ንመንግስቲ ኢትዮጵያ እዚ ነገር እዚ እናተፈጸመ ስጋብ ሕጂ መግለፂ ብዘይመሃቡ ዝኸሱ ኣለዉ። ብወገን መንግስቲ ጅቡቲ ኮነ ብወገን መንግስቲ ኢትዮጵያ ስጋብ ሕጂ ብዛዕባ እዚ ዝተዋህበ ወግዓዊ ሓበሬታ የለን። እንተኾነ ግን ኣዲስ ስታንዳርድ ዝተባህለ ናይ ኢትዮጵያ ማዕከን ሓበሬታ ኣብ ደቡብ ጅቡቲን ኢትዮጵያን መጥቃዕቲ ተኻይዱ 8 ሰባት ክቕተሉ እንከለዉ 4 ድማ ከቢድ መውጋእቲ ከም ዝገጠሞም ካብ ነበርቲ ጅቡቲ ነቲ መንግስቲ ዝኸሱ ዘለዉ ነበርቲ ጅቡቲ ረኺበዮ ዝበሎ ሓበሬታ ምርኩስ ብምግባር ኣብ ናይ ትዊተር ገጹ ኣስፊሩ ኣሎ። እቲ መጥቃዕቲ ኣብ ሲያሩ ዝተባህለ ምምሕዳር ኣብ ኤሊዳር ዝተባህለ ከባቢ ናይ ክልል ዓፋር ኢትዮጵያ ኣብ ደቡብ ጅቡቲ ዝተፈጸመ ናይ ድሮን መጥቃዕቲ እዩ ነይሩ። ካብ ሞቲ ነብሰ ጾርን 2 ኣወዳትን ይርከብዎም ክብል ካብ ነበርቲ ናይቲ ከባቢ ሓበሬታ ረኺበ ኢሉ ኣዲስ ስታንዳርድ ናይ ኢትዮጵያ ገሊጹ ኣሎ። ብከቢድ ዝተወግኡ ነበርቲ ናይቲ ከባቢ ድማ ኣብ ዱብቲ ዝተባህለ ሆስፒታል ይእለዩ ከም ዘለዉ ተሓቢሩ። እዚ ከምዚ ዝኣመሰለ መጥቃዕቲ ሓድሽ ከም ዘይኮነ ኣብ ውሽጢ 2 ወርሒ ንኻልኣይ ግዚኡ ይፍጸም ከም ዘሎ ኣብቲ ከባቢቲ ድማ ዝተፈላለየ ሽግራት ፈጢሩ ከም ዘሎ ይግለጽ። እቲ መጥቃዕቲ ንፍሩድ ወይ ድማ ግንባር መምላስ ሓድነትን ዴሞክራሲን ጅቡቲ ዝተባህለ ብኣሕጽሮተ ቃል ድማ ፍሩድ ብዝብል ናይ እንግሊዝኛ ቃል ዝፍለጥ ዕጡቕ ሓይሊ ንምጥቃዕ ተባሂሉ ዝተኻየደ ምዃኑ እቲ ሓበሬታቲ ይገልጽ። ብኣንጻር እቲ ኣዲስ ስታንዳርድ ካብ ነበርቲ ናይቲ ከባቢ ረኺበዮ ዝበሎ ሓበሬታ ትካል ሰብኣዊ መሰላት ጅቡቲ ዝሞቱ ሰባት 14 ከም ዝኾኑ ካብኦም ድማ 4 ደቂ ኣንስትዮ ከም ዝኾና ኣብ ልዕሊ ሰበኽሳግም ናይቲ ከባቢ ኣብ ልዕሊ ኣግማሎም ድማ ብቐጻሊ ደብዳብ ይካየድ ከም ዘሎ ጠቒሶም ኣለዉ። ኣባል ኮንግረስ ኦሮሞ ዝኾነ ጀዋር መሐመድ ነዚ ኣመልኪቱ ኣብ ማሕበራዊ መራኸቢታት ኣብ ዝዘርግሖ ሓበሬታ እቲ ናይ ድሮን መጥቃዕቲ ብኣፍልጦ ፍቓድን ምትሕብባርን መንግስቲ ኢትዮጵያ ዝተፈጸመ ምዃኑ ገሊጹ። ጀዋር ወሲኹ እዚ ክኸውን ዝኽእል ናይ ክልቲኦም መንግስታት ናይ ጸጥታን ድሕነትን ኣካል ኣብ ቀረባ ግዜ ብዝበጽሕዎ ስምምዕ ምዃኑ ገሊጹ ኣሎ። መንግስቲ ኢትዮጵያ ነዚ ብሓቂ ኣፍቂዱ እንተኾይኑ ድማ ዘሕፍርን ንሓይልታት ምክልኻል ኢትዮጵያ ዘናእስን ንምግሃስ ልዕላውነትን ግዝኣታዊ ሓድነትን ኢትዮጵያ በሪ ዝኸፍት እዩ ብምባል ኮኒኑ ኣሎ።
أبو أمبر ودب حدنة أفريقيا ويدما بزن حج شمو حبرة أفريقيا زغنة أتو موسى فاكي ناب إيرترا نايسرح مبتاح أكايدو إزي نايكل توقت سلطانو زفتسم ويزازم زلو موسى فاكي أب إيرترا أبتسان حلو جيزي مس بريزيدنت إيساس عمق زبالة زرربا كايدو حدش مرح حبرة أفريقيا كخون تثبيت زقبرلو كينياوي رايلا أودينغاون أقدمو ناب إيرترا بتشيحو مس بريزيدنت إيساس أفوركي عميق زتا غيرو خمز نبرة أب جيزيو تحبيريو زتفلالي سبات نزم بصح ناي موسى فاكي ناب إيرترا زتفلالي ترجم يهبولو قال سبات موسى فاكي ناب إيرترا زمتصلو مخنيات كاب قداماي منستر إثيوبيا أبي أحمد ناب بريزيدنت إيساس زغربه ناي سلام وي ناي نتعرق تصاوعيت نمبصح مخانو يقلصو انتخونا كن እቲ ነገርቲ ከምኡ ከም ዘይኮነ ሙሳ ፋኪ ባዕሉ ኣብ ትዊተር ኣብ ዝዘርግሖ ሓበሬታ ገሊጹ ኣሎ። ሙሳ ፋኪ ብፕረዚደንት ኢሳያስ ዝተገብረሉ ኣቀባብላ ከም ዘድንቆ ወይ ከም ዘኽብሮ ምስ ፕረዚደንት ኢሳያስ ድማ ነዊሕ ዘተ ከም ዝገበረ እዚ ድማ ከም ናይ ስንብት ዝርርብ ወይ ዘተ ምንባሩ ኣብ ትዊተር ኣብ ዝዘርግሖ ሓበሬታ ገሊጹ ኣሎ። ካብዚ ቀፂልና ንሪኦ ድማ ናብ ዶክተር አብይ ኣሕመድ ዓሊ ዝቐንዐ ዜናዊ ምዕባለ እዩ። ብዓርቢ ብልፅግና ፓርቲ ጉባኤ ከፊቱ ኣሎ። ኣብቲ ጉባኤ እቲ ካብ ከም ቱርኪ፣ ደቡብ ሱዳን፣ ሩዋንዳ ዝኣመሰሉ ዝተፈላለየ ተወከልቲ ተዓዲሞም ከም ዝሳተፉ ተገይሩ። እዚ ተቃወምቲ ኢትዮጵያ ኣፎም ከም ዝዕበሱ ተገይሮም ኣብ ዘለውሉ ግዜ ካብ ዝተፈላለየ ሃገራት ተወከልቲ ዓዲምካ ረኣዩለይ ስምዑለይ ዝተባሃለሉ ናይ ብልፅግና ፓርቲ ጉባኤ ድማ ብዙሕ ተቃውሞ ይስዕብ ኣሎ። እዚ ዴሞክራሲያዊ ዘይኮነ ኣካይዳ ዴሞክራሲያዊ ንምምሳል ዝግበር ዘሎ እዩ ብምባል ብዙሓት ይነቕፎ። ኣብቲ ግዜ እቲ ዶክተር አብይ ኣሕመድ ዝበሎ መደረ ድማ ጻዕዳ ሓሶት ናይ መራሒ ሃገር ብምባል ብዙሓት ተቃውሞም የስምዑ ኣለዉ። ዶክተር አብይ ኣሕመድ ኣብ 6 ዓመት ብልፅግና ትኩረት ገይሩ ክሰርሓሎም ካብ ዝፈተነ ሓደ ነጥብታት ዝኾነ ይኹን ዜጋ ስቃይ ንኸይወርዶ ዓሊምና ሰሪሕና ኣብ ውሽጢ 6 ዓመት ድማ ስቃይ ኣብ ልዕሊ ዜጋታት ኣይወረደን ወይ ቶርቸር ዝተገብረ ሓደ ሰብ እኳ የለን በዚ ድማ ንኾርዕ ብምባል እዚ ጻዕዶ ሓሶት እዩ ብምባል ብዙሓት ይነቕፉ ኣለዉ። ኣምነስቲ ኢንተርናሽናል ኣብ ቀረባ መዓልቲ ጃምላዊ ማእሰርቲ ግፋ ምስዋር ከምኡውን ቅትለት ከም ዘሎ ኣብ ኢትዮጵያ ሓቢሩ ነይሩ። ትካል ሰብኣዊ መሰላት ወይ ኮሚሽን ሰብኣዊ መሰላት ኢትዮጵያ እውን ኣማይ ተኣሲሮም ተቐቲሎም ከምኡውን ተሰዊሮም ከም ዘለዉ ኣብ ዝገልጸሉ ዘሎ ግዜ ዶክተር አብይ ከምዚ ኢሉ ምዝራቡ ጻዕዳ ሓሶት ምዃኑ ብዙሓት ይገልጹ። ኣቐዲሙ ኣብ ኦሮሞ ወይ ኦሮምያ ድሒሩ ኣብ ክልል ትግራይ ሕጂ ድማ ኣብ ኦሮምያን ኣብ ክልል ኣምሓራን ዝካየድ ዘሎ ቅትለት፣ ዓመፅ፣ ግፋ ከምኡውን ዝተፈላለዩ ወታደራዊ መጥቃዕትታት ነዚ ኣብ ዝበሎ ነጥቢ ዝፃረር ኮይኑ ከም ዝረኽብዎ ብዙሓት ይገልጹ። ብልፅግና ፓርቲ ንውሽጣዊ ፖለቲካዊ ንጥፈታት ኢትዮጵያ ብሒቱ ኣብ ዘለወሉ ግዜ ከምዚ ዝኣመሰለ ኣኼባ ምክያዱ ኣብቲ ኣኼባ እውን ዶክተር አብይ ናይ ውሽጢ ሃገር ፖለቲካዊ ውድባት ወይ ተን ኣብቲ ሃገርቲ ዝነጥፋ ዘለዋ ውድባት ዝኾነ ይኹን ሓሳብ ዝኾነ ይኹን በዳሂ ሓሳብ ከምፃእ ዘይከኣላ ምዃነን ሓድሽ ሓሳብ ሒዘን እንተመፅአን ድማ ብልፅግና ሓንጎፋ ኢሉ ከም ዝቕበለን ምግላፁ እዚ እውን ነቲ ዝተኻየደ መደረ ኣካትዓ ካብ ዝገብሮ እዩ። ብዙሓት ውድባት ኢትዮጵያ
መራሕተን እውን ሃገር ገዲፎም ይኸዱሉ ኣብ ዘለዉ ግዜ ኣብታ ሃገር ናይ ሓሳብ ኣማራፂ ኣይተረኽበን ኢልካ ምሽክዕላል ኣብ ልዕሊ ዴሞክራሲን ዴሞክራስያዊ ክብርታትን እውን ባጫ ምዃኑ ብዙሓት ይገልጹ ኣለዉ ፖለቲካዊ ፓርቲታት ኢትዮጵያ መራሕተን ተኣሲሮም ከምኡውን ምፍርራሕ ወሪድዎም ገሊኦም ኣብ ውሽጢ ሃገር ደስኪሎም ገሊኦም ከዓ ሃገር ገዲፎም ይኸዱ ከም ዘለዉ ምዕባለታት ናይ ኢትዮጵያ ዘነፅሮ ዘሎ ሓቂ እዩ ብዙሓት ዜጋታት ጋዜጠኛታት ነጠፍቲ ተጣበቕቲ ሰብኣዊ መሰላት ነጠፍቲ ማሕበራዊ ሚድያውን ይእሰሩ ከም ዘለዉ ንመስከረም ኣበራ ዝኣመሰላ ጋዜጠኛታት ጠቒሶም ኣብ ኢትዮጵያ ዝኸይድ ዘሎ ምዕባለታት ኣዝዩ ኣስጋኢ ምዃኑ ዝገልጹ ውሑዳት ኣይኮኑን ኣብ ዝቐረባ ግዜ እውን ካብ ኣሜሪካ ዝተመልሱ ብዙሓት ኣብ ኣሜሪካ ከይዶም ዘረባ ተዛሪቦም ዝተባህሉ ኣውራ ክልተ ጋዜጠኛታት ወይ ናይ ኣርትስ ቲቪ ሓንቲ ጓል ኣንስተይቲ ከምኡውን ሓደ ሰመረ ባርያው ዝበሃል ተኣሲሩ ከም ዘሎ ኣብ ማሕበራዊ መራኸቢታት ናይ ኢትዮጵያ ይግለጽ ኣሎ እዚ ከምዚ ኢሉ እንከሎ ብልጽግና ፓርቲ ፈጻሚ ኣካል መሪጹ ኣሎ ንኣቦ ወንበር ካብ ዝተሓፂኡ ንዶክተር ኣብዪ ኣሕመድ ደጊሙ ንዝመፀ ግዜ ኣቦ ወንበር ናይቲ ፓርቲ ኮይኑ ክመርሕ መሪፅዎ ኣሎ ንተመስገን ጥሩነህን ኣድም ፋራሕን ድማ ከም ምክትል ኣቦ ወንበር ናይቲ ሰልፊ ኮይኖም ክቕፅሉ መሪፅዎም ኣሎ እዚ ዝግበር ዘሎ ኣኼባ እዚ ዝግበር ዘሎ ጉባኤ እዚ ኣብዪ ኣሕመድ ኣብ ዝተፈላለየ ኩርናዓት ኢትዮጵያ እናኸደ ዘብለጭልጭ ነገራት ዘብለጭልጭ ናይ ህንፃ ፕሮጀክታት ዘበግሰሉ ዘሎ ግዜ ምዝ ጉባኤ ተነፃፂሩ ኣብዪ ንዝመፅእ 5 ዓመት መራሕና ኢትዮጵያ ኮይኑ ንምምራፅ ዘኽእሎ ንዝመፅእ ዘሎ ምርጫ እኹል ምድላዋት ይገብር ምህላው ንጋዜጠኛታት እናኣሰረ ኣብ ዝተፈላለየ ክልላት ናይ ኢትዮጵያ ፖለቲካዊ ሃጓፍ ከም ዝፍጠር ኣብ ክልላት ዝሳተፉ ፖለቲካዊ ውድባት ንንሕድሕዶም ከም ዝናቆቱ ናብኡ ገጾም ከም ዘየተክሩ ህዝቢ ኣድህብኡ ኣብ መነባብሮ ኣብ ናይ ኣስቤዛን ናይ ገዛን ሽግራትን ከም ዘድህብ ብምግባር ነቲ ተዳሊሉ ዘሎ ፖለቲካዊ ምርጫ ንክዕወተሉ ብዙሕ ምንቅስቃስ ይገብር ከም ዘሎ እዩ ዝግለጽ ዘሎ እቲ ዝዓበየ ጻዕዳ ሓሶት ተባሂሉ ተገሊጹ ዘሎ ግን ኣብ ኢትዮጵያ ስቃይ ዝወርዶም ዜጋታት የለውን ኢልና ሰሪሕና ኣብዚ 6 ዓመት ድማ ሓደ ሰብ እኳ ስቃይ ዝወረዶ ወይ እውን ቶርቸር ዝተገብረ ዜጋ የለን ኢሉ ምጥቃሱ እዚ ብዙሓት ክቕበልዎ ዘይከኣሉ ኮይኑ ቀሪቡሎ ብዙሓት ኣባላት ፓርላማ ዝተኣስሩ ሕክምና ዝተኸልከሉ ብዙሕ ምክልባት ዝወረዶም ከም ዘለዉ ከም በዓል ክርስቲያን ታደለ ዝኣመሰሉ ኣለዉ ከምኡውን ካልኦት ካብቲ ሃገር ወፂኦም ዘለዉ ብዙሓት ኣብ ማእሰርቲ ዝነበሩ ከም ዘለዉ ብዙሓት ይምስክሩ ጀዋር መሐመድ ስቃይ ኣይወረደንን እኳ እንተበለ ካልኦት ግን ስቃይ ዝወረዶም ኣብ መንገዲ ኣብ ኢትዮጵያ ከለዉ ቅድሚ ካብቲ ሃገር ምውፅኦም ማህረምቲ ዝወረዶም ዜጋታት ከም ዝነበሩ ብሓፈሹ ኣብ ኢትዮጵያ ቅትለት ከምኡውን ዓመፅ ኣብ ልዕሊ ህፃናት ክትራን ግቦ ምፍራስ ኣባይቲ ግጭት ስርቂ ብልሽውና ብብዝሒ ተበራኺቱሉ ኣብ ዘሎ ግዜን መነባብሮ ኣዝዩ ኣሸጋሪ ኮይኑሉ ኣብ ዘሎ ግዜን ዶክተር ኣብዪ ንልቢ ህዝቢ ንምኽሳብ ኢሉ ዝገብሮ ዘሎ ብዙሕ ፈተነታት ብዙሓት ዜጋታት ተቃውሞኦም የስምዑ ኣለዉ ከም ጎረቤት ሃገር ንኢትዮጵያ ሰላም ንምነ ኢትዮጵያ ካብ ጉዳይ ዶባትን ባሕርን ግዛእታዊ ሓድነትን ኤርትራ ርሒቓ ነዞም ተጣቃዓሎም ዘላ ተቃዋምቲ ሓይልታት ዝበሃሉ ወይ ተቃዋምቲ ሓይልታት ኢና ዝብሉ
ምጥቃዕ ገዲፋ ምስ ኤርትራ ሰላም ኣብ ውሽጣውን ሰላም ክትገብር ድማ ናትና ምንየት እዩ ክቡራትን ክቡራንን ንሎሚ እዘን 3 ነጥብታት እዚአን ቀሪብናልኩም ነርና ጻዕዳ ሓሶት ናይ ዶክተር አብይ ከምኡውን ንምብጻሕ ኣቦ ወንበር ሕብረት ኣፍሪቃ ኣቶ ሙሳ ፋኪ ከምኡ ድማ ንመጥቃዕቲ ድሮን ጅቡቲ ኣብ ክልል ዓፋር ኢትዮጵያ ዝገልጽ ትሕዝቶ እዩ ነይሩ ስለ ዝተኸታተልኩምና ኣዚና ነመስግን ኣብ ዝቕጽል ብኻልእ ትሕዝቶ ክንመጸኩም ኢና ላይክ ሰብስክራይብ ብምግባር ናብ ካልኦት ብምክፋል ከምኡውን ዝህልወኩም ርእቶ ብምጽሓፍ ድጋፍኩም ከተርእዩና ከም ወትሩ ንዕድም ኣብ ዘለኹሞ ሰላምን ጥዕናን ንምንየልኩም ወድሓንኩም